ምስ ህዝቢ ትግራይ ዝግበር ሰላማዊ ዕርቅታት የገድሰና እዩ ልዕሊ ማንም የገድሰና እዩ ጽዒርናሉ ኢና ኣባላሽኹሞ ነይርኩም ዳእምበር ነቲ ዝጻዓርናሉ ኣባላሽኹሞ ሕጂ ኸ ኣፕሮች ትገብሩ ኣለኹም ኦኬ ናይ ጥዕና እንተኾይኑ ንጽምበሮ ከመይ ነይ ንጽምበሮ ግን መጀመርያ ናይ ለውጢ ጅማሮታት ካብ ውሽጢ ዓዲ እዩ ዝጅመር ንሕና ኤርትራውያን ስለ ዝኾንና ብዛዕ ኤርትራውያን ኮይንና ኢና ነዚ ጽምዶ ዝንሪኦ ኤርትራውያን ስለ ዝኾንና ኤርትራውያን ኮይንና ኢና ነዚ ናይ ጽምዶ ጻውዒት እንሪኦ ኮንሲደር ንገብሮ ባሕሪ ኮንሲደር ኣይንገብርን ኦሬዲ ናይ ባሕሪ ወነንቲ ኢና ኤርትራውያን ስለ ዝኾንና ካልእ ኮንሲደር ንገብሮ ኮሪደር ገለመለ የለን ንሕና ኮንሲደር ንገብሮ ኣብ ኤርትራ ሰላምን ዲሞክራስን ፍትሕን ክሰፍን ሕግን ሕጋውነትን ክሰፍን እዩ ካልእ ኣይኮነን ስለዚ እዚ ከዓ ነቶም ብዘይ ሕጊ ነቶም ብዘይ ፍርዲ ተኣሲሮም ዘለዉ ብምፍታሕ ኢሉ ጅምር እዚ ከም ሓደ ጅማሮ ክንወስዶ ንኽእል ኢና ድሕሪኡ ዝመፅእ ለውጥታት ከዓ ቀሲልካ ይርአ ስለዚ መጀመርያ ዘቤታዊ ለውጢ እንተጌርካ ኣብ ዓድኻ ናይ ዘቤታዊ ለውጢ ምልክታት ወይ ጅማሮታት እንተዳ ጌርካ ድሕሪኡ ኢኻ ምስ ህዝብኻ ትዕረቕ ድሕሪ ምስ ህዝብኻ ምዕራቕካ ከዓ ምስ ጎረቤትካ ትዕረቕ ዕፉን ብሽፉኑ ማእልያ ዘይብሎም ናይ ፖለቲካ እሱራት ማእልያ ዘይብሎም እንታይ ከም ዝገበሩ ዘይፍለጡ ንዓሰርታት ዓመታት ኣብ ዘይተፈልጡ እስር ቤታት ዘለዉ ዜጋታት ሒዝካ ግን ምስ ህዝቢ ትግራይ ዕርቂ ክትፍጽም ኣይትኽእልን ምስ ኣክቲቪስት ትግራይን ናይ ፖለቲካ ኤሊትን ምናልባት በብረብሓታትካ ክትራኸብ ትኽእል ትኸውን ፍጹም ዕርቂ ምስ ህዝቢ ትግራይ ክትገብር ኣይትኽእልን ኢኻ ምስ ህዝቢ ኤርትራ ከይተዓረቕካ ፍጹም ዕርቂ ናይ ምእታውን ምውፃእን መሰል ንውሕዳት ኣክቲቪስት ክትህብ ትኽእል ኢኻ ናይ ምእታውን ምውፃእን መሰል ናይ ምንቅስቓስ መሰል ኣብ ውሽጢ ዓዲ ዓፊንካ ኣብ ጎዳጉዲ ዜጋታት ኣሲርካ ምስ ህዝቢ ትግራይ ክትዕረቕ ኣይትኽእልን ኢኻ ማለሲ ሰረት የብሉ ህዝቢ ትግራይ ከዓ እኹል ዝኾነ መረዳእታ ኣብ ልዕሊ ስርዓት ኢሳያስ ኣለዎ ስለዚ ካብ ትግራይ ብዙሕ ተቃውሞታት ዝመፀ ዘሎ ነዚ ጉዳይ እዚ ካብ ቤትኩም ስለ ዘጀመርኩም ኣወልን ለኣኽቱን